ኣነ ሃረርታ ይበሃል። ወዲ 7 ዓመት እየ። ሓዊ ኣለኒ፣ ኣደ ኣለኒ፣ ኣቦ ኣለኒ። ኣቦይ ተወልደ ሽሙ። እዚ ኣደይ ሹሻን ሽማ። ሓወይኻ ራኢ ሽሙ። እሱ ወዲ 6፣ ኣነ ወዲ 7 ኢና። እዚ ሆላንድ ተወሊደ ኣነ። እዋ። እዚ ትዛረቦ ዘለኻ ቋንቋ ግን ናይ ሆላንድ ኣይኮነን። ናይ ኤሪትራ፣ ኣነ ኤሪትራዊ እየ። ኣነ ኤሪትራዊ ሃረርታ ይበሃል። ስለ ዓደይ ዝኾነ ናይ ዓድኻ ኩሉ ሰብ ይክእሎ እዩ ናይ ዓዱ። ግን ኣብዚ ኩሉ ዶ ይኽእሉ ኢልካ ትሓስብ? ኣብዚ ዝተወልደ? ኖ፣ ኖ፣ ከምኡ ኣይገብሩን እዮም ካልኦት። ኣነ ግን እቲ ኤርያ ተማሂረ። ንስኻ ወዲ 7 ዓመት ኢኻ። ኣብ ኤሪትራ ከይድካ እቲ ዝያዳ ንዓኻ ደስ ዝብለካ እንታይ እዩ ኣብ ኤሪትራ? ባጽዕን ኢንተር። ኢንተር ጽቡቕ እዩ። ባጽዕኻ ዓደይ ክዛወር ንባሕኪ እዩ ደስ ዝብለኒ። እዚ ኩላህና ንክእሎ ኢና፣ ግን ኣነ ዓባይን ጽቡቕ ከምዚ ሃር ኣይኮነናን እዩ። እወ። ደሓን ኢና። ባህልኻ ከምዚ እንጀራ ገለ ኣብ ህድሞና ገለ። ኣብ ህድሞና ምሽ? ኦኬ። ኣነ ከማን ባዕለይ ጾሚለ ኣለኹ። ንስኻ ትጸውም? ዓርቢ ኸ እዚ ዓርቢ ትመጽእ ዘለኻ ደበርትዐካ ንዓይ እውን ከይበላዕኻ ኢኻ ትውዕል። ንሳ ዓርቢ ስቕለት እያ ትበሃል ማለት እዩ። እወ። ሕጂ እስቲ ትበልዖን ዘይትበልዖንስ እንታይ እዩ ማለት ሲ? ከምዚ ተባይ፣ ኩሕሖ፣ እዚ ስጋ ገለ መለ ኣይትበልዕን ኢኻ፣ ዓሳ ኣይትበልዕን ኢኻ። እዚ ስጋ ካብ ኩሉ በጊዕ ከማን ገለ መለ፣ ኬክ ከማን ኣይትበልዕን ኢኻ፣ ብዙሕ ሽኮር ዘለዎ ገለ መለ። ሽኮር ግን ትበልዕ ኢኻ። ኦኬ፣ ሕጂ ብዛዕባ ጾም፣ ጾም 40 እዩ። እታ ዝመጽእ ዘላ ዓርቢ ኸዓ ዓርቢ ስቕለት እያ ማለት እዩ። እወ። ብድሕሪኡ እንታይ ክመጽእ እዩ ማለት እዩ? ብድሕሪኡ ንቤተክርስትያን ክንኸይድ ኢና፣ ፍርቂ ለይቲ ሽምዓ ወሊዕና፣ ሽዑ ገዓት ክንበልዕ ኢና፣ ሽዑ ስጋ ሰዓት 1 ገለ። ትስዕር ማለት እዩ ሽዑ። ሽዑ ንገብር። ኣፋስጋ ማለት እዩ። እወ፣ ሽዑ ንኮ ምስ ተሳእና፣ ሽዑ ሰቲ ገለ መለ ቡን ገለ ሕምባሻ፣ ሽዑ ንብሓቂ ዓቢ ፊር ንገብሮ። ፊር ንገብሮ። መጀመርያ ጥራይ ሕጂ ዳች ኣምሊእካ እምበር ኩሉ ትግርኛ። ግን ጽቡቕ ብጣዕሚ፣ ወላ ሓንቲ። ግን እቲ ዳች ኩሩብ ሶሪ። ኖ፣ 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 ማለት ጽቡቕ እንድዩ። ኣብዚ እንድያ፣ እዚ ከማን እኮ ሓያል ኮንካ እምበር ኣይኮነን ንስኻ ወዲ 7 ዓመት እኳ ኢኻ ሕሰቦ እሞ። ኣብዚ ዓቢ ከማን ዳርጋ ፍርቁ ዳች እዩ ዝዛረብ። ንስኻ ሃገርካ ብጣዕሚ ኢኻ ትፈቱ። ኣብዚ ኸኣ ልክዕ ከማኻ ብዙሓት ኤሪትራውያን ኣለዉ። እወ። ንሳቶም ከኣ ማዕሪኡ ይፈትዉ እዮም ዓዶም። ግን ገለ ገለ ኣይፈትዉን ኮይኖም ዘይኮነሲ፣ ቁሩብ ድፍኢት የድልዮም፣ ዘማኽሮም የድልዮም፣ ዝመኽሮም የድልዮም። ሕጂ እስኻ ብተሓቲትካስ ንኣብነትሲ እንታይ ክትብል ትኽእል? እሶም ይፈትዉ እዮም፣ ግን እቲኦም ኣቦኦም ኣዲኦም ክሰንፉ ይብሎም። ንሕና ሰኒፎም እወ። ንዖምሲ ጽቡቕ ኣይኮኑን። ሕጂ ንዓይ ከማን ኣለኒ ናተይ ናተይ ብድላይካ ግለጽ፣ ደሓን፣ ዋላ ሓንቲ ጸገም የለን። ምኽንያቱ ምግላጽ ናተይ ከምዚ ነደይሲ እወ። ነቦይ ክብል እየ፣ ወዲ ሓቦቦይሲ እወ። ኤሪትራ ነቦኦም ኩሉ ሳዕ ንሓቦቦይ ኢሎም፣ ኤሪትራ ዘይመሀርካኒ፣ ኣስኒፋካኒ፣ ሓንቲ ነገር ኩሉ ጌርካለይ፣ ሓንቲ ነገር ድከሰካ ኣለኒ። እወ። ስለዚ ከምኡ ኩላህና ክንዛረብ ርኢናስ ቁሩብ ልቡ ተተንኪፉ። እዚ ምስ ዓበኹ ዳ ምድራፍ እዚ ክዳን ስኢለ ሽኡ ዳ ሰፋይ ከምዚ ቤሎ ገለ። ዲዛይነር ማለት እዩ። ዲዛይነር። ካራተ ዳ ነነብስኻስ ከምዚ ተሓልዋ ከምዚ ካራተ ከምዚ ንሓደ ሰብ ገለ ከምዚ ፈኽት ከምዚ ነነብስኻ ምክልኻል። ምክልኻል። እዋ። ሕጂ እንታይ ክትብል ትደሊ በዛ ናይ ቴሌቪዥን ሲ፣ ዋላ ምናልባት ኣብ ፅባሕ ንጎ ከማን ኣብ ቲቪ ኤረ እውን ዕድል እንድሕር ደኣ ተረኺቡ ሲ ክትብሎ ትደሊ ንስኻ እንታይ ኣሎ? ኣነ ንእትያስ ይምዝግኖ። ንካልኦት ፋሚሊኻ ይምዝግኖ፣ ንዓባየ፣ ንሓትነይ ልዋም ሽማ፣ ንዘቢብ፣ ንስምረት ካብ ሆላንድ፣ ካብ ዓንዲ ግሊስ፣ ንሓበቦይ ታደሰ፣ ዓባየ ሎቱ፣ ንበዓል ሼማ ገለመለኻ ይመስግን፣ ካብ ዓንዲ ግሊስ፣ ካብ ኣስመራኻ ዓባይ ገለመለ ነጊረኩም እየ። ካብ ኣሜሪካ ኸ ሓበቦይ የመስግን፣ ኣሞይኻ የመስግን። ኦኬ፣ ሕጂ ነዚኦም ኩሎም ኣመስጊንካዮም ኣለኻ። ነደይ ነቦይ ንሓወይ። ንሳቶም ሕጂ ቀዳሞት እዮም ኩሉ ግዜ መቸም። ንሶም እንድዮም ምሳኻ፣ ንሶም እንድዮም ኣምፅኦም ካብ ዓለም። እዚኦም ቀዳሞት እዮም፣ ፍሉጥ እዩ። ሕጂ ቤተሰብካ ጥራይ ኢኻ ንስኻ ክትዛረብ ጸኒሕካ፣ ግን የዕሩኽትኻ ኸ? መታዓቢትኻ? እዚኣ ሳባ ሽማ፣ ራሄል ሽማ፣ ሓትነታተይ፣ ሚካል፣ ሊለኻ ይመስግን። ኩሎም ኣብዚ ዘለዉ ፋሚለይ፣ ካብ ኩሉ ዓለም ዘለዉ ፋሚለይ ይመስግን። ብዛዕባ ሕጂ ኸዓ ክንምለስ እንዲና ኣብቲ ናህሪ ምሳኻ ይውዳእን እዩ፣ ብዙሕ ዕላል እዩ ዘለና። ስለዚ ብዛዕባ ኤሪትራ ነጻነት ካብ ትወጽእ ሕጂ ብዙሕ ምድላዋት ትገብር ኣሎ። ንስኻ ኸ ብወገንካ እንታይ ምድላው ትገብር ኣለኻ? ኣነ ንሓትነይ ልዋም ክብለ ስድድለይ ካብ ኣስመራ ናይ ኢሳያስ ዝብል ናይ በዓል ናትነት ናቱ ስእሊ ከምዚ ሒዘዮ ባንዴራ ክስድድለይ ዓባይ ይብላ፣ ክዳን ክስድድለይ ናይ ኤሪትራ። ኤሪትራ ካብዚ 7000 ኪሎ ሜትር ርሒቓ ትርከብ ኣላ፣ ኖ? ንሕና ኸኣ ኣብዚ ኣለና ኤሪትራውያን ተባሂልና። እወ። ሕጂ ንስኻ ኸኣ ኣብዚ ተወሊድካ። ስለዚ ሲ ከመይ ኢሉ እዩ ኮይኑ ዘሎ? ማለት ሲ ስለምንታይ ኣብ ኤሪትራ ዘይተወለድና ንሕና ኢልካስ ትሓስብ ዶ ንነብስኻ? ስለምንታይ ኣብ ኤሪትራ ኣነ ኣይተወለድኩን? ኣነስ እንታይ እቲ መገዲ ከብዚ? ዳርጋ ኣብ ኤሪትራ እየ ተወሊደ። ማማ ደፈለታትሉ ዘትተነስኩሉ ኣብ ኤሪትራ እዩ። ሽኡ ምስ ተወለድኩ ኸ ኣብ ወርሐይ ነስመራ ከይደ። ንእሽተይ ከለኹ ማማ ኣይፈርሐትን ከይሓምም ገለ ኢላ ኣይሓመምኩን ኸ ስለ ዓደይ ደመይ ዝኾነ።